ሰላም ሰላም ኣመላእ ኩርናዓት ዓለም ትርከቡ ተጋሩን ፈተውቲ ተጋሩን ኣብ ለለኹም ኩሉ ሰላምኩም ክበዝሕ ናኩሉ ግዜ ትምኒተ እዩ። ብምቕፃል ነዝሓተትኩም ንሕቶ ክምልስ ማህሌት ሓብትና ብዛቕረበትለይ ፃውዒት ሎማዓንቲ መፅአ እኒአኹ። ቀድሚ ላብ መልስታተይ ምእታወይ ሓደ ልብሎ ነገር እኒኦ። እንኳዕ ደስ በለና ብጀጋኑ ደቂ ህዝቢ ትግራይና ሓራ ወፅ ኣላ። ዓወትና ሙሉእ ክኾን ግን ዝተርፉና ስራሕቲ እኒአው። ልዕሊ 5,000,000 ዝኾን ህዝብና ምግብን መፅለልን የብሉን። ኣብ ዝተፈላለዩ ኩርናዓት ኢትዮጵያ ኣዲስ ኣበባ ሓዊስካ ዝርከቡ ተጋሩ ምንም ጥፋኣት ከየጥፉ ተጋሩ ብምዃኖም ጥራሕ ተነፂሎም ይጋፍዑ፣ ይቕተሉን፣ ይእሰሩን ኣለው። ስለዚ ነቲ ምግብን መፅለልን ዝሰኣነ ሕብረተሰብና ዝኽኣል ናይ 5-10 ኣዋፂና ህዝብና ክንቐልብ መፅለሊ ክንሰርሕ ነቲ ብመንነቱ ይጋፋዕን ይቕተልን ይእሰርን ዘሎ ከዓ ብዝኽኣልናዮ ድምፂ ክንኸውን ብዚ ኣጋጣሚ እዚ መልእኽተይ ክሕልፍ ይደሊ። ንዝሃብኩምኒ ክብርን ፍቕርን ብጣዕሚ ካብ ልቢ የለመስግን፣ ብጣዕሚ የልፈትወኩም። ላብ መልስታተይ ከኣቲ ቀዲማ ዝተሓተተት ሕቶ መጀመርያ ሰላምን ረህዋን ንዓኻ ሰላምን ረህዋን እውን ንዓኹም ንደቂ ኣንስትዮ ትግራይ ብኸመይ ትገልፀን እያ ትብል። ደቂ ኣንስትዮ ትግራይ ብናይ ዓቕሚ ምግላፅ ንእሽተይ ከብድ ዋላ እንተኾነ ግን ብክልተ ነገር ክገልፀን ደስ ይብለኒ። ጅግንነትን ናይ ለውሃትን ፀግዒ እየን ደቂ ኣንስትዮ ትግራይና እየ። ናይ ጅግንነት ክብል ከለኹ ዓለም ዘዛርባ ተቃሊሰን ዘቃልሳ ማዕረ ማዕረ ዘይኮነስ ልዕሊ ደቂ ተባዕትዮ ዋዕሮታት ዝኾና ተጋሩ መፍረይት እያ ትግራይ ማለት ደቂ ኣንስትዮ ትግራይ ከዓ ከምኡ እየን። ናይ ለውሃት ፀግዒ ክብል ከለኹ ከዓ ምናልባት ኣብ ማሕበራዊ ሚድያ ክዘዋወሩ ዝረኽሞ ፎቶ ደቃ ክዘርፍ፣ ደቃ ክደፍር፣ ደቃ ክቐትል፣ ንብረታ ክዘርፍ፣ መረበታ ክወርር ንዝመፀ ኣራዊት ተማሪኹ ከብቅዕ ምንም ናይ ክፋኣት ገፅ ከይርአየት እታ ተጉርሶ ነበረታ ደ እሳያ ትግራዊት ደ ማለት እሳያ መግለፂት ለውሃት ላየ። ስለዚ ደቂ ኣንስትዮ ትግራይ ክገልፀን እንተኮይና ናይ ጅግንነትን ናይ ለውሃትን ፀግዐ እየን ደቂ ኣንስትዮ ትግራይ ንዓይ። እዘት ሕቶ ተማሂርካ ክትኾኑ ትደሊ እንታይ እዩ? ፅበቅቲ ሕቶ እያ። መብዛሕትኡ ንሕብረተሰብና ክፋል ኣብ ገጠር ዝነብር ብሕርሻ ከዓ ይመሓደር። ስለዚ ከም ምዕዳል ኮይኑ ኣነ ከዓ ለፅንዕ ኣለኹ ትምህርቲ ምስ ሕርሻ ዝተዳሕዘ እዩ። ኣብ ፀዋ ኢለ ደህብናተይ ትምህርቲ ኣብ መቐለ ዩኒቨርሲቲ የተምሂረ ድሓር ከዓ ተፃሒፈ ካልኣይ ድግሪ ክምሃር ብዘግነኽቦ ዕድል ናብ ኔዘርላንድስ መፀ ትምህርተ ከዓ ይምሃር ኣለኹ። ስለዚ ትምህርተ ምስ ወዳኹ ትለድልየኒ ፍልጠት ምስ ሓዝኹ ናብ ዓደይ ተመሊሰ ስፔሲፊካሊ መቐለ ዩኒቨርሲቲ ተመሊሰ ነቲ ከይተምሃረ ዘምሃረኒ ሕብረተሰብ ዝፈትሕ ትምህርትን ምርምርን ዝህበሉ ባይታ ከጣፅሕ እዩ እቲ ናተይ ሕልሚ። ሕቶ ኣብ ዘለካዮ ዓዲ እቲ ዝኸብደካ እንታይ እዩ ትብል። እቲ ዝኸብደኒ ነገር ቋንቋ እዩ። ዳች ብጣዕሚ ክብድ ዝበለ ቋንቋ እዩ። እቲ ግራመረ ሰራርዑኡ፣ እቲ ናቃላት ኣፈላላይ ገለ ንእሽተን ክብድ ይብልና። እቲ ዝኸብደኒ ነገር እሱ እዩ። ግን መብዛሕትኦም እንግሊዝኛ ስለ ዝዛረቡ ደሓኒ ብዙሕ ይተፀገምኩን። ስደት ከመይ ትገልፆ ይብል። ስደት ከም ሰብ ዝግለፅ ማለት ከከም ዕላምኡ ከዓ ከከም ኣወፃፃእካ ማለት ሓደ ሰብ ደገ ወፂኡ ክነብር ሕልሚ ይህልዎ። ከማይ ግን ኣነ ንሓፂር ግዜ ንምብፃሕ ዝተገበረ ጉዕዞ እየ ዝብሎ። ምክንያቱም ክምሃር የመፀ ምስ ተምሃርኩ ከዓ ዓደይ ክምለስ እቲ ዘድልየኒ ፍልጠት ምስ ሓዝኩ ከዓ ዓደይ ክምለስ እዩ እቲ ሕልመይ። ስለዚ ንሓፂር ግዜ
ዝተገበረ ቱር ወይ ለለ ናይ ምብፃሕ ግዜ ክበሃል ይከኣል እዩ ንዓይ ተክኣቲ ከለኹ ኣበይ ተወሊድካን ዓበኻን ሰበይትኻ ኸ ኣበይ ተላለኻ እያ ብኸመይ ተራኺብኩም እያ ትብል ኣበይ ተወሊድካን ዓበኻን ዝብል ኣነ ኣብ ደቡባዊ ትግራይ ማጮ ከተማ ተወሊደ ኣብኡ ከዓ ዓበየ ዓለም ቀዳማይ ብርኪ ቤት ትምህርቲ ተማሂረ ጥላሁን ይግዛው ካልኣይ ብርኪ ቤት ትምህርቲ ከዓ ተማሂረ ያ ኣተዓባብያ ከዓ ካብ ማንም ትግራዋይ እዩ ተፈለየ ኣተዓባብያ የብለይ ሰበይትካ ኸ ልብል ሰበይቲ የብለይ ሰብ እዚኣትሕለለኒ ላብ ራብዒት ሕቶ ክኣቲ እዛ ናይ ክሳድ ሳዕስዒት እንታይ እያ ምስጢራ ኣብዚ ኒኣ ሕቶ ተትብራህርህለይ ሞር ደስ ምበለኒ ግን ብልተረዳኒ ልክዕ ክምልስ መብዛሕትኡ ና ትግርኛ ሳዕስዒትና ንሕርዒና ብክሳድን ብትክሻን እዩ ዝስዕሳዕ ሶ ምንም ሚስጢር የብሉን ብዛዕባ እቲ ናተይ ክሳድ እንድሕር ኮይኑ እዚ ሓምባር ጎረሮ ድዩ ልበሃል ወይስ ኣዳምስ ኣፕል ውህብታ እዩ ኣብ ድሌቲ ክንቀሳቀሶ ይኽእል እየ ውህብታ እዩ ክብሎ የ ዝኽእል እና ብዙሕ ለይበርህት ልሕቶ ስለዝኾነት ብልተረዳአኒ መልክዕ መሊሳያ ክኾን ተስፋ ገብር ናብ ሓምሸይቲ ሕቶ ክኣት ከለኹ እታ ዓይነት ፀባይ ኣለካ ካብ ፀባይካ ቀይር ተትበሃል እንታይ ምቀየርካ ብዛዕባ ናብ ባሕልካ ፀባይ ምንጋር እኳ ከቢድ እንድዩ ሰብ ክናገረልካ ይፅቡእ ግን ኣነ ስሓቅን ጨዋታን ንፈቱ እየ ብጣዕሚ ሰብ ላባየ ክቀርብ ከሎ ናይ ጋሻነት ስምዒት ክስምዖ ኣይደልን ስለዚ ብልተኻልኒ መልክዕ ሰብ ሪላክስ ክኾነ የ ደስ ዝብለኒ ከምዚ ክብድ ዝበለ ባህር የብለይ ሰብ ብጣዕሚ የላምን ብጣዕሚ የላምን ሰብ ኣብ ስራሕ ከዓ ዝተፈለየ እንትን ኣለ ኣብ ትምህርትን ኣብ ስራሕን ከዓ ዝተፈለየ ባህር እኒአኒ ብጣዕሚ ስትሪክት እየ ብጣዕሚ ማለት ካብቲ ኖርማል ውፅእ ዝበለ ልለሓስክዎ ነገር ብጣዕሚ ስትሪክት እየ ኣብ ትምህርትን ኣብ ስራሕን ክኾን ከሎ ከዓ ማለት እዩ ሲሪየስ እየ ድማ እዩ ክቅይሮ ልብል ባህሪ ሕልፍ ኢሉ ህልክ ኣለኒ እስካዕ መጨረሻ ይወስድ ሓደሓደ ግዜ ህልከይ እስካዕ መጨረሻ ግዜ ይወስዶ እየና እሱ ተተቅይሮ ልብል ሓሳብ እኒአኒ ምክንያቱም ብህልክ ልመፀ ዝኸሰርክዎም ነገራት እኒአው ማለት ለኣመንካሉ ነገር ህልክ ፅቡቅ ዶኾነ ግን ያ ተኸስሮም ነገራት ስከዓ ዘለው ተትገድፎ ልብሎ ባህርየ ህልክ እዩ ላብ ካሊእ ሕቶ ትግራዋይ ምዃንካ እንታይ ይስምዐካ ንዓድኻ ዘለካ ኣድናቆት ብኢድካ ገለፀለይ ትግራዋይ ምዃነ እንታይ ይስምዐኒ መጠን ለይብሉ ኩርዓት ማለት ካብ ክገልፆ ልኽእል ብላዕሊ ኩርዓት ይስምዐኒ ብጣዕሚ ይኮርዕ ትግራዋይነተይ ብጣዕሚ ይኮርዕ ቻርሸይቲ ሕቶ ሸዋዓይቲ ሶሪ ትግራይ ከመይ ትገልፃ ያ ብዝተፈላለየ ሰባት ክግለፅ ይርአ ይዕዘበ ትግራይ ብዝተፈላለየ መልክዑ ክገልፅዋ ይርአየ ትግራይ ብብዙሕ ነገር ትገልፃ ትኽእል ኒኻ ላየ ትግራይ ግን ለዋህደ እያ ለዋህደ ክብል ከለኹ ሓንቲ ወለምቲ ዝገለፅኽዎ ሓዳግ ውላዳ ጥራሕ ለይኮነስ ለይወለደቶ ትሕብሕብ ተምህር ስረ ተዕጥቕ ልለኸፍኦ ከዓ ተብልዕ ተስቲ ካበይ መፂኡ መን ወሊድዎ ብለይ የገድስ ምንም ናይ ክፋኣት ገፅ ከይረአየት ትሕብሕብ ከም ደቃ ስለዚ ለዋህዶ እያ ትግራይ ንዓይ ያ ብብዙሕ ነገር ክግለፅ ይከኣል እዩ ግን ለዋህዶ ኢለ የ ክገልፃ ዝኽእል ትግራይ ላይ ቀፃሊ ኣብ ትግራይ ትነብረሉ ትደሊ ቦታ ያ ኣብ ኩሉ ተትነብር ደስ ብለኒ ግን
ብዙሕ ልፈልጦ ተወልደልዓ ኩሉ ማጨው ተትነብር ደስ ይብለኒ። ካብ ቀፂሉ ከዓ መቐለ፣ መቐለ ብጣዕሚ እየ ልፎትያ። ብዙሕ ግዜ ለ ዝነበር ኩላ ከተማ ስለ ዝኾነት ብጣዕሚ እየ ልፎትያ። ውለ ተትነብር ደስ ይብለኒ። ሻምነይቲ ሕቶ ንኣዴኻ ዶ ትፈቱ ናቦኻ ብኸመይ? ንኣዴኻ ዶ ትፈቱ ናቦኻ ብኸመይ? ንክልቶም ፈትዎም እየ፣ ግን ነደይ ይፈቱ። ምክንያቱ ምስ ኣደይ ዓበየ። ኣደይ ክንደ ቦይ ክንደ ደይ ኮይና ዓብያትኒ። ስለዚ ምንም ልትሓበ ምስጢር የብሉ። ኣደይ ብጣዕሚ እየ ዝፈትዋ። ብጣዕሚ ምንም መወዳደሪ የብለይ። ምስ ካሊእ ከወዳድራ ይኽእል እዩ። ታሻይቲ ሕቶ ኣብ ስደት ኮይንካ ንስድራካ ዶ ትናፍቕ ንውላድካ? ወይ ኣብ ስደት ኮይነ ንስድራይ ክናፈቕ ዝኽእል፣ ምክንያቱ ውላድ የብለይ። ውላድ ስለለየብለይ ከዓ ንዘይወለድኮ ውላድ ክናፈቕ ይኽእል። ግን ቆልዓ ብጣዕሚ እየ ልፈቱ። ብዘጋጣሚ እዚ ብጣዕሚ እየ ልፈቱ ቆልዓ። ቆልዓ ድሕር ጫዊተዮ ገለ ዝኸድና ፍሉይ ፍቅሪ እኒአኒ ምስ ውላድ ተልወል ደስ ምበለኒ ነይሩ። ለዚ ሕቶ ግን ንስድራ ይናፍቕ። ዓስረይቲ ሕቶ ኣብ ሂወትካ ዘይትርስዖ መስሓቂ ወይ መሕዘን ኣጋጣሚ? ኦኬ፣ መስሓቂ ኣጋጣሚ እዩ። ሓደ ግዜ ምስ ኣዕርኽታይ ናብ ብጣዕሚ ዝሑል ቦታ ንኸድ ናብ ደጉዓ ምስ ክልቲ ኣዕርኽተይ ሓደ ኣለርጂ ነይርዎ ኣይፈለጥና እሞ ሕዚ እቲ ኣለርጂ እንታይ ድዩ? ተቕማጥ ገይሩሉ ተዓርከይ ተቕማጥ ገይሩሉ ኣፃዳፊ እዩ። ምስ ኣተና ወዲ ከይድና ሒዝናዩ ላብ ሕክምና ሒዝናዩ ምስ ከድና እቲ ሓኪም ርእይዎ መርሚሩ ድሕር ዝተወሰነ ግዜ ውፅኢቱ ምስ መፀ ኣለርጂ እዩ። ስለዚ ምንም ክንገብሮ ይንኽእልን እስከዓ ላብቲ ዝመፀሉ ልምለስ ናብ ዓልኩም ኣማራፂ ተጠቀሙ ተባሂልና ኣማራፂ ተጠቀሙ። ሕዚ ኣነይ ሓደ ዓርከይ ንሓስብ ጀሚርና እንታይ ዓይነት ኣማራፂ ሞ ንጥቀም ዳ ሞ ተቕማጥ ዝኾኑ ግዜ ዓይና ንሓስብ ነርና። ስሉ መፀና ሓሳብ ብጣዕሚ መስሓቂ ነይሩ። ዳይፐር ኢና ገዚና ዳይፐር ገዚና ኣሉ ዓርክና ማለት እዩ። እዚኣ ዝዝክራ መስሓቂት ኣጋጣሚትያ እዚ ቆልዓ እስካ ሕዚ ይዝክራ እዩ። ኣብ ምስሓቂት እያ ነራ። መጀር ጀነራል ሓየሎ ማርኣያ ዝብል ናይ ኤፍቢ ኣካውንት ናትካ ድዩ? እዚ ነገር እዚ ቅድሚ ሕዚ ለደጋጊመ ተናጊረ ነይረ። እዚ ኣካውንት እዚ ናተይ ኣይኮነን፣ ከምኡ ዓይነት ባህሪ እውን የብለይን፣ ናተይ ኣይኮነን ብሓፂሩ። ኣብ ቲክቶክ እውን ላይቭ ወፀ ተናጊረ እየ። ኣብ ፌስቡክ ኣካውንተይ እውን ለጢፈ እየ፣ ፖስት ገይረ እየ ናተይ ከምዘይኮነ። ስለዚ ሕዚ እውን ናተይ ኣይኮነ። 13 ሳዕስዒት ትኽእል ኢኻ? ክለብ ትሰርሕ ነርካ ዶ? የቀኒየለይ ብጣዕሚ ኣነ እስከዓ ቲክቶክ ጆይን ገይረ እቲ ሳዕስዒት ንስኹም ፈትኹም ሃም ፎቶ ክሞ ዝረኣኩሉ ግዜ ሳዕስዒት ምክዓለ ይልዋሉ ኣይፈልጢ ነይረ። ብዘጋጣሚ እዚ ኣብ ክለብ ይኹን ኣብ ካሊእ ቦታ ይሰርሕ ኣይነበርኩን። ስለዚ ኣብ ክለብ ሰሪሕ ይፈልጥን። ውሽጢ ኣብ ትግራይ ሰለስተ ተነቆም ደረፍቲ ሰለስተ ለነቆም ደረፍቲ ክቡር ዶክተር ኣርቲስት ኪሮስ ኣለማዮ ሓደ፣ ከያኒ እያሱ በርሀ ካልኣይ፣ ንግስቲ ሓየሎም ከያኒት ንግስቲ ሓየሎም ሳልሰይቲ ብጣዕሚ ለድንቆም ንፈትዮም ደረፍቲ እዮም ከየንቲ እዮም። ብዙሓት ምግላፅ ይከኣል እዩ ኣብ ሰለስተ ስለ ዝወሰንኩም ኒ በይ ብዙሓት ዝፈትዎም ለድንቆምን ከየንቲ ኣለው ኣብ ትግራይና። ትፀልኦ ዓይነት ባህሪ እንታይ እዩ? ኣነ ዝፀልኦ ዓይነት ባህሪ እምነቱ ዝጠልም ሰብ ብጣዕሚ እየ ዝፀልእ።
أمين خيو لتعلم سب تعلم سب بسرو نام تشارش أصلعي هنا لصلو بحر ليلة أمنا تولي حلو تعلم نخونا سب بتعمي لصلو بحر يو مالتي وقال عخا شكر سرقها تفلت رو أوه ليس قالوا إلى لقمته سوي لي شكر سرق أي فلتين جن بزقات أمي حنتي مسح عيت نجر كنجركم خل جزء جزانا حمباشا قالوا قرصي خل جزء عدي حمباشا تجاجر نيرانا حدا جزء كجاجرت نبي تكر سان خيلا نبوه مستلع الخوانا خل عينيرا من عسى خاتولي دانيرا جنا ليش تاني نيرا so حمباشا ينورن أنا خاب زي حمباشا منم عينة نجرة يقول لي أنا قرصنا كل جزء لما مرة سويت نيرن أو جروتنا ولاد يبلن المخانين so كبأسا كلوا وي مس جروت كشقة شقة كلوا ولاد سلا لي ولا يقال إلا نين نتصر ترى أنا بتعمين لحزن أنا كل جزء كاو عاد جزء ما در هم مس جروت تلاعيلا با زي ما بلاي حمباشا ما يتوى علي زايلة زحفتي حيزة حقيفة يا مالتي لافتن مخان سويتي حيزة يا خيدة كاو ايوه يا نزي او سد امو حمباشا هواني ليان لتن مخان سويتي تحفتي بحمباشا كخيراني مالتي سلي حمباشا بتعام عبي فقرينيني كاو بتعام سحيقان قلا حمباشا لا حفتي له هيوانان لو قزاي تميلي سا أزي على اللي رسع جات أمياء ناس شكر لي سرق بقول تجراي اللي شكر سرق فلت شكر منبر نعها انتايو ويل خل سب إننا وعلو فلسف ناهيو فلسف النان يو صور ناتي فلسف النان انتايو اللي سب منوار إلية ناتي ناهيو فلسف النان اللي سب منوار تبون جاريو إلية الحسب اللي سبب سلالة لك راح يكون غايته بلا لك أنا جر تكافل تخلها تتدلي أنا جر كله مش سوي زلو يي مثلا نمبر تندلي كله مش سوي زلو مش سوي خع بفقري اندحر لي خونا بخالي من جد كنا جنين خلنا بحالي كنا جنين خلنا جن تبلا شو ويخم تندليون حنا أيكون مخمس عنا سلازي بفقر التمسرتة نابرة مو لسه منوار تصبو أيو اللي الحاسو سب أوي نجار كتجاور اللي هون كان قرشك اللي كماتيريال كلي كجدنا هون في شختان وعلو تيب كايو تصبو كألات تيب كايو وعلو وهب تايو سلازي نسب منوار ناتينا هيو فلسفة ناي مالت التفلي نجار كجبر زي خونس حماق لي محساب بروح مع التي وعي الخا الخا اللي سب تبوق من مناي الوعلو تبوق تهوي تبوق في شختا نسب مراي تبوق تهوي سو كوايا تجمر تام مقوار نسب مقوار تهوي الخا هما اللي الحسبنا اللي سب تبوق مقوار نعطينا هيوت فلسفنا أي سلازم منوار نعيش نسب فقر إنسانيان كوقع للكا نقر كيس الساعة خان نسب مهاب ناتين هيوت فلسفنا أي مالتي أفكارتك كمي تقلصها تفكرادو تخبرادو أوكي أفكاريت يبلين سلازي بمن كفكراي أوف كورس أفكاري تلياتين كفكرالك كخوراي قن أفزح أزجيزي لترقاقة نافقري هيوت يبلي سلازي بهم ويك حلفو زي حتوزي إنه ولد يتكازل الكافري حجي أبي تنبر أوكي إنه ولد يتيزل لنا فقري ياو همتي اللي نقرأهم صدي عبي سو لدي كلين اللي خل فقري كواكم مالت مجمعات خلي لي خوني لدي لنا فقري لتفلي بتعمي إيه الفوتوا مالت مجلس إيه اللي هم يجيره مو كجلسة خبيدي أبيت نبر الليل أنا ندحر خوينا أنا نيزرلاند سيل نبر كمهر أبزي نبر مالتي
ዒስራ ኣብ ሂወትካ ዘሐጉሰካ ነገር እንታይ እዩ? ወል ብጣዕሚ ቆንጆ ሕቶ። ኣብ ሂወተይ ዘሐጉሰኒ ነገር ትግራዋይ ምዃነይ ተቐዳማይ ትግራዋይ ምዃነይ ብጣዕሚ እየ ሕጉስ፣ ብጣዕሚ እየ ኩርዕ፣ ብጣዕሚ እየ ልሕጎስ ትግራዋይ ምዃነይ እያ። ካፍቲ ኩርዕ ሃይማኖቱ ባህሉ መንነቱ ለኽብር ሕብረተሰብ ምፍጣሪ ብጣዕሚ ዓብዪ ክብርን ብጣዕሚ ዓብዪ ሓጎስን ኣለኒ እያ። እዚ ክብል ከለኹ ሃይማኖት ብሃይማኖተይ ይቆርዕ፣ ብሃይማኖተይ ይሕጎስ። ሶ ኣብቲ ማሕበረሰብ ውሽጢ ዘሎቲ ሃይማኖተይ ከዓ ብጣዕሚ ሕጉስ እየ ትግራዋይ ምዃነይ ማለት እዩ። ኣብ ስደት ክንደይ ጌርካ? ኣነ ኣብ ስደት ብዙሕ ኣይገበርኩን። ሓደ ዓመት ኦረዲ ክገብር ገይረ ደሊ ኣለኹ ቀሪበ ኣለኹ ማለት እዩ ሓደ ዓመት ክገብር። ሶ እዘን ሕቶታት እዚአን ይመስላ ነይረን። ከምዝመለስ ኮን ተስፋ ይገብር። ልለሃብኩምኒ ክብሪ ደጊመ ብጣዕሚ ከመስግን ይደሊ። ብካልእ ኣጋጣሚ ከም ንጋነለ ተስፋ ገብር። ልማሃሌት ሓፍትና ነበራታት ዕያ ፅቡቅ ስራሕ ትሰርሕ ኣላ። ኣብ ዩቲዩብ ሳብስክራይብ ብምግባር ነበረታት ዕያ ጆ ክንበላ። ብልተረፈ ታልሕለፍክዋ መልእኽቲ ብዛዕባ ህዝብና ብደንቢ ኣስምሩላ። ያ ምሳኻትኩም ኮይንካ ለይ ውፅዓ ቀበት የለይ ለኣኻትኩም ሒዝናና ትግራዋይነት የኩርዕ እዩ ንብልና ብኣኻትኩም ብጣዕሚ የልሕበን ብጣዕሚ ይኮርዕና። ቀፅልሉ ህዝብና ንሓግዝ፣ ህዝብና ድምፂ ንኹን። ብጣዕሚ የልፈትወኩም። ኣብ ለለኹምዎ ሰላም ክትኾኑ ኩል ግዜ ትምኒታ እዩ። ሰላም ኹኑ።